ካብ ስቱድዮ ዜና ኤሪ ቲቪ ዕዙዝ ሰላምታና ተቐበሉ ዝኸበርኩም ተኸታተልቲ። በቆጻጽራ ሃገርና ልክዕ ሰዓት 9 ምሸት ኣኺሉ። ንሎሚ ሓሙስ 6 ሰነ ምሸት ዝተዳለወ ዜናዊ መሰናድኦ ንፈልም ኣሎና። ኣቕራቢ ተስፋልደት መብራህቱ እየ። ክሳብ ፍጻሜ ንምክትታልኩም ብኽብሪ እናዓደምኩ ብቐንዲ ነጥብታቱ እፍልም። ማራቶን ኣስመራ ዝመጽእ ሰንበት ክካየድ እዩ። ኣብ ዞባ ጋሽ ባርካ ስድራ ስዉኣትን ጽጉማትን ብልምዓት ጀራዲን ንምጥያስ ፕሮጀክት ተበጊሱ። ኤርትራውያን ነበርቲ ደቡባዊ ምዕራብ ኣሜሪካ በዓል ናጽነት ብድምቀት ጸንቢሎም። ፕሬዚደንት ሰሜን ኮርያ ኒውክሌሳዊ መሳለጥያታት ሃገሩ ዘመናውነቱ ክብ ንምባል ክስራሕ ኣዚዙ። ኣሜሪካ ደሴት ታይዋን ትሸጦ ኣጽዋር ሻቕሎት ከም ዝፈጠረላ ቻይና ሓቢራ። መራሕቲ ሃገራት ማእከላይ ኣሜሪካ ዋሕዚ ስደተኛታት ንምግታእ ክሰርሑ ተረዳዲኦም። ካብ ዝተፈላለያ ሃገራት ምብራቕ ኣፍሪቃ ዝመጹ ልዕሊ 50 ፕሮፌሽናል ኣትለታት ዝሳተፎ ውድድር ማራቶን ኣስመራ ዝመጽእ ሰንበት 9 ሰነ ኣብ ቀንዲ ጎደናታት ኣስመራ ክካየድ ምዃኑ ሃገራዊ ፌደሬሽን ኣትለቲክስ ኤርትራ ሓቢሩ። ኣብዚ ውድድር ዝሳተፉ ኣትለታት ኢትዮጵያ፣ ሱዳን፣ ዩጋንዳ፣ ደቡብ ሱዳን፣ ኬንያን ታንዛንያን ጽባሕ ዓርቢ 7 ሰነ ኣስመራ ክኣትዉ እዮም። ኤርትራ ድማ ካብ ኩለን ዞባታት ከምኡውን ካብ ሚኒስትሪ ምክልኻል ዝመጹ ኣትለታት ፍረዝጊ መኮነን፣ ፔትሮ ማሞ፣ ፍረዝጊ ጸጋይ፣ ግርማይ ትካቦ፣ መሓሪ ጸጋይ፣ ሓጂ ሓምድ፣ ተስፋ ብርሃን እስቲፋኖስ፣ ፈረጅ ሓምድ፣ ቃልኣብ ሰለሙን፣ ክብሮም ገብረዝግሄር፣ ዮናስ ያዕቆብ፣ ደበሳይ ጽገን ካልኦትን ከም ተሳተፍ እቲ ካብ ሃገራዊ ፌደሬሽን ኣትለቲክስ ኤርትራ ዝረኸብናዮ ሓበሬታ የነጽር። እቲ ውድድር ካብ ሲቲ ፓርክ ጀሚሩ ኣብ ክልተ ዙርያ 42 ኪሎ ሜተር ብምሽፋን ኣብ ሜዳ ባሕቲ መስከረም ክዛዘም ምዃኑ ዝጠቐሰ ሃገራዊ ፌደሬሽን ኣትለቲክስ ኤርትራ፣ ንዕዉታት ብጠቕላላ 16,500 ዶላር ሽልማት ተዳልዩ ከም ዘሎ ኣፍሊጡ። ብዘይካዚ ኣብቲ ዕለት ንዞባታትን ሚኒስትሪ ምክልኻልን ዝውክላ ኣትለታት ውድድር ፍርቂ ማራቶን ከካይዳ እየን። ሃገራዊ ፌደሬሽን ኣትለቲክስ ኣብ መወዳእታ ነቲ ውድድር ንምምዕራግ ልዕሊ 20,000 ግዱሳት ክሳተፍዎ ትጽቢት ዝግበረሉ ሰዓት 7 ቅድሚ ቀትሪ ካብ ሲቲ ፓርክ ተበጊሱ ኣብ ባሕቲ መስከረም ዝዛዝም ንኹሉ ዘሳትፍ ሓበራዊ ጉያ ክህሉ ምዃኑ ሓቢሩ። ስድራ ስዉኣትን ጽጉማት ወገናትን ንምሕጋዝ መንግስትን ህዝብን ኤርትራ ሓገዛት ክገብሩ ምጽንሖም ይፍለጥ። ከም ኣካል ናይዚ ኣብ ዞባ ጋሽ ባርካ ኣብ ኣርባዕተ ንኡሳን ዞባታት መነባብሮ ስድራ ስዉኣትን ጽጉማትን ንምምሕያሽ ዝተበገሰ ፕሮጀክት ልምዓት ጀራዲን ዘተባብዕ ውጽኢት ተረኺብዎ ኣሎ። ወኪል ኤሪና ኣካል መብራህቱ ንዘዳለዎ ጸብጻብ ፍርቱና ዓንዶም ከተቕርቦ እያ። ኣብ ኣርባዕተ ንኡስ ዞባታት ጋሽ ባርካ፣ ስድራ ስዉኣትን ጽጉማትን ተጠርኒፎም ኣብ ልምዓት ጀራዲን ብምስታፍ መነባብሮኦም ንምምሕያሽ ብመልክዕ ፕሮጀክት ዝተታሕዘ መደብ ጽቡቕ ኣንፈት ሒዙ ከም ዘሎ ተሓቢሩ። እቲ ብመኸተን ልምዓትን ምዕራባዊ ዞባ ዝእለ ዘሎ ናይ ልምዓት መደብ፣ ከም መበገሲ ኣብ ምምሕዳራት ከባቢ ፎውሊና ንኡስ ዞባ ሞልቂ፣ ቢንቢና ንኡስ ዞባ ሻምብቆ፣ ዓናጉሉ ንኡስ ዞባ ባሮንቱን ተኾምቢያ ንኡስ ዞባ ላዕላይ ጋሽን ዝሰላሰሉ ዘሎ ኮይኑ፣ ኣብ ነፍሲ ወከፈን 20 ዜጋታት ተመምዮም ኣብ 10 ሄክታር ንጥፈታቶም ኣበጋጊሶም ከም ዘለዉ ክፍለጥ ተኻኢሉ ኣሎ። ካብ ኣካያዲት ኮሚተ እቲ መደብ ኣቶ ፍራንኮ ኩባባ ኣብ ዝሃቦ ሓበሬታ፣ እቲ ብድምር ንኣስታት 80 ስድራ ስዉኣትን ጽጉማትን ተጠቀምቲ ዝገብር ናይ 40 ሄክታር ፕሮጀክት፣ መንግስቲ መሰረታዊ ናውቲ ብምምላእ፣ ኣብቲ ከባቢ ዝርከቡ ኣባላት ሓይልታት ምክልኻል ድማ ናይ ቆጥቋጥ፣ ምምድማድን ምኹዓት ዒላታትን ኣበርክቶ ብምግባር ከም ዘበገስዎ እቲ ሓበሬታ ብተወሳኺ ኣብሪሁ። መነባብሮ ማለት ስድራ ስዉኣትን ጽጉማት ስድራ ቤታትን ንምምሕያሽ መበገሲ ተታሒዘን ዘለዋ ኣብ ንኡስ ዞባ ሞልቂ ኣብ ከባቢ ፎሊና፣ ኣብ ንኡስ ዞባ ሻምብቆ ኣብ ቢንቢና፣ ኣብ ንኡስ ዞባ ባረንቱ ኣብ ኣነጉሉ፣ ኣብ ንኡስ ዞባ ባረንቱ፣ ኣብ ንኡስ ዞባ ላዕላይ ጋሽ ከኣ ኣብ ተኾምቢያ ተታሒዙ ኣሎ። እዚአን ተታሒዘን ዘለዋ ቦታታት፣ መጀመርያ ሓይልታት ምክልኻል ኤርትራ ማለት እዩ። ኣብዚአን ኣርባዕተ ንኡሳን ዞባታት መሬት፣ እቲ ዘሎ መሬት ኩሉ መድሚዱ ኣዳልዩ፣ ዔላታት ኩዒቱ ኣዳልዩ ኣሎ ማለት እዩ። ብወገን መንግስቲ ኤርትራ ድማ ዝደሊ ዘበለ መሳርሒታት ብምሉኡ፣ ሞቶረታት ጀሚሩ ክሳብ ኣፍራዛ ማለት መሳርሒ ብምሉኡ ኣዳልዩ ቀሪቡ ኣሎ። ብኡ መሰረት ሕጂ ኣብ ነፍሲ ወከፍ ናይዘን ኣርባዕተ ንኡሳን ዞባታት 20 ስድራ ቤት ን10 ሄክተር ማለት እዩ። ጠቕላላ ኣብ ኣርባዕተ ንኡሳን ዞባታት 80 ስድራ ስዉኣትን ካልኦት ጽጉማትን ከም ማሕበር ቆይሙ፣ ከም ተራድኦ ቆይሞም ይበጋገስ ኣሎ ማለት እዩ። እቲ ብጽቡቕ ኣንፈት ጀሚሩ ዘሎ ስራሕ ኣብ ቀጻሊ ብዝተጸንዐ ኣገባብ ዝሰፍሕ ምዃኑ ዝሓበረ ኣቶ ፍራንኮ፣ ተጠቀምቲ ነቲ ብመንግስቲ ተገይሩሎም ዘሎ ደገፍ ከም መበገሲ ወሲዶም ውዳቤታቶም ብምሕያል ክጽዕሩ ኣዘኻኺሩ። እዚ መበገሲ እዩ ማለት እግሪ መትከሊ ተባሂሉ ዝተገብረ ከም ፓይሎት ፕሮጀክት ስለ ዝኾነ፣ እዚ ህዝቢ እዚ እንታይ ክገብር ክኽእል ኣለዎ? ብድሕሪ ሕጂ መንግስቲ መበገሲ ጥራሕ እዩ ዝገብር እምበር፣ ከጻሊ ኩሉ ግዜ ዓመተ መጸ ክሕግዝ ስለ ዘይክእል፣ እዚ ከም መበገሲ ተጠቒሞም ኣብ ከጻልነት ባዕሎም ካብቲ ዝረኸብዎ እቶት ገንዘቦምን ኣዋህሊሎም ኣኪቦም ባዕሎም ክብግሱሉ ዝኽእል መንገዲ ናይ ምግባር ክደሊ እዩ። ልዕሊ ኩሉ ኸኣ እቶም ኣብቲ ውሽጢ ማሕበር ተራድኦ ናይዚ ስድራ ስዉኣትን ጽጉማትን ዘቖምናዮ ኣቦ ወንበር፣ ጸሓፊ፣ ተሓዚ ገንዘብ፣ ተሓዚ መኽዘን ኢልና ዘቖምናዮም እዚኦም ሰባት እዚኦም ሕጂ በቲ ካብቲ ዝረኽቦ እቶት ደልዲሎም ንዓመታ ባዕሎም ነብሶም ክኢሎም ክቕጽልሉ መንገዲ ክገብሩ ደጊመ ክላቦ እፈቱ። ተጠቀምቲ ኣብ ዝሃብዎ ርእይቶ፣ ቁጠባዊ መነባብሮኦም ንምምሕያሽ ብመንግስቲ ዝግበረሎም ዘሎ ደገፍ ኣዝዩ ዘተባብዕን ተጠቀምቲ ጸጋታት ከባቢኦም ንኽኾኑ ዘኽእልን ምዃኑ ብምጥቃስ፣ ነብሶም ክኢሎም ንከባቢኦም ኣብነት ለውጢ ክኾኑ ኣበርቲዖም ከም ዝሰርሑ ኣረጋጊጾም። ኣብዚ ቦታ እዚ ኸኣ ብመንግስቲ ደረጃ ንስድራ ስዉኣት ብስንኩላን ንጽጉማት ነብሶም ክኽእሉ ብመንግስቲ ደረጃ ሓገዝ ሞተረታትን ዔላን መሬትን ተዋሂቡና። ነዛ መሬት ሕጂ በቲ ዝሓገዘና መንግስቲ ደረጃ ክነልምዕ መጺና ኣለና። ንነብስናን ንስድራናን ንከባቢያን ንክኽእል ኢና መጺና ዘለና። ብሓቂ ተሓጒስና ኣለና። ንሕና እውን ከምቲ እሳቶም ሓጊዞም ገይሮምና ዘሎ ሞራልና ሓፍ ክብል ክንሓርስ በርክቶ ተበጊስና ኣለና። በቲ መደብ መሰረት፣ ናይ ከባቢ ቢንቢናን ተኾምቢያን ድሮ ብንኡስ መጠን ክጅምር እንከሎ፣ ናይ ፈውሊናን ዓናጉሉን ድማ ስራሓት ቆጥቋጥ፣ ምምድማድን ምኹዓት ዒላታትን ተኻይዱሉ ኣብ ምጅማር ከም ዝርከብ ተፈሊጡ። ኣብ ናይ ሎሚ ዓመት ክራማት፣ ኣብ ኣርባዕቲኡ ፕሮጀክትታት ኣድማዒ ክረምታዊ ሕርሻ ክካየድ ምእንቲ፣ ናይ ዘርእን ትራክተርን ሓገዝ ከም ዝግበረሎም ክፍለጥ ተኻኢሉ ኣሎ። ኤርትራውያን ነበርቲ ከተማታት ሎስ ኣንጀለስ፣ ላስ ቬጋስን ሳን ዲያጎን ደቡባዊ ምዕራብ ኣብ ሕቡራት መንግስታት ኣሜሪካ መበል 28 ዓመት በዓል ናጽነት ጽንዓት ብጽንዓት ንልምዓት ብዝብል ቴማ ብልዑል ማዕረግ ጸንቢሎም። ብመሰረት ዝበጽሓና ሓበሬታ፣ እቲ ካብ 22 ክሳብ 26 ግንቦት ዝተኻየደን መሓዙት ኤርትራ ወጻእተኛታት እውን ዝተሳተፍዎን ጽምብል፣ ንጽባቐ ባህላዊ ትሕዝቶ ብሄራትና ዘንጸባርቕ ስነ ጥበባዊ መሰናድኦታት ዘአንገደ ክኸውን እንከሎ፣ ምምሕዳር ከተማ ላስ ቬጋስ ናይ ዮሃና መልእኽቲ ከም ዝለኣኸ እቲ ዝበጽሓና ሓበሬታ ኣፍሊጡ። እዚ ከምዚ ኢሉ እንከሎ፣ ኣባላት ሃማደኤ እተን ከተማታት ካብቲ ጽምብል ብዘካየድዎ ንጥፈታት ንዝረኸብዎ ኣታዊ ኣብ ከተማ ባጽዕ ክህነጽ ተመዲቡ ንዘሎ መሰልጠኒ ማእከል ደቂ ኣንስትዮ ንኽውዕል ኣበርኪተን። መንግስቲ ዘዋደዶ ፕሮጀክት ማይን ኣገልግሎታት ትምህርትን ጥዕናን ኣብ ማእከላይ ቦታ ተጠርኒፎም ርጉእ ህይወት ክመርሑ ከም ዘተባብዖም ነበርቲ ምምሕዳር ከባቢ ቡያ ንኡስ ዞባ ገልዓሎ ገሊጾም። ንሳቶም ንኤሪና ኣብ ዝሃብዎ ሓበሬታ፣ ካብ ጽሬቱ ዘይተሓለወን ንምርካቡ ዘሸግር ዝነበረን ማይ ብጸሓያዊ ጸዓት ዝሰርሕ ፕሮጀክት ማይ ምስ ተሃንጸሎም ሩፍታን ርግኣትን ከም ዝረኸቡ ብምሕባር፣ ማይ ወለድ ሕማማት እውን ከም ዝተገትአ ሓቢሮም። ብወገን ኣገልግሎት ትምህርቲ እውን ዘመናዊ ህንጻ ቤት ትምህርቲ ምስ ምቹእ ሰድያታቱ ብምውዳዱ ኣብ ትምህርቲ ከም ዝግደሱን ደቆም ብቐረባ ከምህሩን ክከታተሉን ከም ዝሓገዞም ኣብሪሆም። እቶም ነበርቲ ወሲኾም፣ ብዝሒ መንበሪ ኣባይትን ንግዳዊ ትካላትን እውን ይስስን ከም ዘሎ ብምሕባር፣ ጥርናፈ መሰረት ምዕባለ ከም ዝኾነ ምምሕዳር ከባቢኦም ህያው ኣብነት ምዃኑ ኣረጋጊጾም። ኣመሓዳሪ እቲ ምምሕዳር ከባቢ ኣቶ ሱሌማን ኢብራሂም ብወገኑ፣ ዘይምጥርናፍ ንህይወት ስድራ ቤት ብሓፈሻ፣ ንህይወትን ምዕባለን ደቂ ኣንስትዮን ህጻናትን ድማ ብፍላይ ዝሃሲ ምዃኑ ስለ ዝተገንዘቡ፣ ደንበታቶም ገዲፎም ከም ዝተጠርነፉ፣ ካብዚ ምጥርናፍ ከኣ ዓበይቲ ረብሓታት ከም ዝረኸቡ ገሊጹ። ኣብ መወዳእታ ድማ፣ ብዝሒ ህዝቢ መመሊሱ ይውስኽ ስለ ዘሎ፣ እቲ ዘለዎም ፕሮጀክት ማይ ነዚ ግምት ብምእታው ዝዓብየሉ ኣገባብ ክናደ፣ ጥጡሕ መስመር መጓዓዝያ ስለ ዘለዎም፣ ኩባንያ ሓራት ኣውቶቡስ ክምድበሎም፣ ከምኡውን ኣገልግሎታት ኤሌክትሪሲቲን ቴሌፎንን ቆላሕታ ክወሃቦ ኣዘኻኺሩ። እዚ ኣገልግሎት ቴሌቪዥን ኤርትራ እዩ። ኣህጉራዊ ዜናታት ሒዘልኩም ክምለስ እየ። ምክትታልኩም ክትቕጽሉ ደጊመ ብኽብሪ ይዕድም። ፕሬዝደንት ሰሜን ኮርያ ኪም ጆን ኡን ኒውክለሳዊ መሳለጥያታት ሃገሩ ብዝተራቐቐ መንገዲ ክቕጽልን ዘመናውነቱ ክብ ንምባል ክስራሕን ኣዚዙ። ፕሬዝደንት ኡን ነዚ ትእዛዝ እዚ ዘመሓላለፈ ኣብዚ ሳልስቲ እዚ ኣብቲ ኒውክለሳዊ መደበራት ዑደት ብምክያድ ንጥፈታቱ ድሕሪ ምዕዛቡ እዩ። መማዕበሊ ባሊስቲክ ሚሳይላትን ካልእ ኣጽዋርን ዝለዓለ ዘመናውነት ክሕዝ ምዃኑ እዩ ፕሬዝደንት ኪም ጆን ኡን ኣፍሊጡ። ሰሜን ኮርያ ብመሰረትቲ ኣብ ዝሓለፈ ዓመት ምስ ኣሜሪካ ዝበጽሐቶ ስምምዕ ኒውክሌሳዊ መሳለጥያታ ተዕኑ ከም ዘላ እያ ክትሕብር ጸኒሓ። በዚ ድማ እዚ ሓድሽ ትእዛዝ ነቲ መንጎ መራሕቲ ክልቲአን ሃገራት ዝተበጽሐ ስምምዕ ዝብድህ ምዃኑ ጸብጻባት ይጠቕሱ። ካብ ኣሜሪካ ዝመጽኣ ዘሎ ተደጋጋሚ ጸቕጥታት ክትጻወሮ ከም ዘይኮነት ትሕብር ሰሜን ኮርያ፣ እቲ ስምምዕ ክፈርስ ከም ዝኽእል ብ5 ሰነ ምጥንቃቓ ኣይርሳዕን። ከም ሳዕቤን ናይዚ ኣብ ሓውሲ ደሴት ኮርያ ሓድሽ ወጥሪ ከይክሰት ነቲ ኩነታት ብቐረባ ዝከታተሉ ወገናት ስግኣቶም ይገልጹ ኣለዉ። ኣሜሪካ ንደሴት ታይዋን ትሸጦ ዘመናዊ ኣጽዋር ሻቕሎት ከም ዝፈጠረላ ቻይና ሓቢራ። ሚኒስትሪ ጉዳያት ወጻኢ ቻይና ሎሚ 6 ሰነ ኣብ ዘውጽኦ መግለጺ፣ ኣብ መንጎ ኣሜሪካን ደሴት ታይዋንን ዝካየድ ዝኾነ ይኹን መሸጣ ኣጽዋር ንዝምድና ኣሜሪካን ቻይናን ብኣሉታ ከም ዝጸልዎ ጠቒሱ፣ ኣሜሪካ ነቲ ውጥን ክተቋርጾ ጸዊዑ። እቲ ሚኒስትሪ ነዚ ጻውዒት እዚ ዘቕርብ ዘሎ፣ ደሴት ታይዋን ዓቕሚ ምክልኻላ ንምድንፋዕ ልዕሊ 2 ቢልዮን ዶላር ዝዋግኡ ዘመናዊ ኣጽዋር ካብ ኣሜሪካ ክትዕድግ መደብ ከም ዘለዋ ድሕሪ ምግላጻ እዩ። ገለ ካብቲ ደሴት ታይዋን ክትሽምቶ መዲባ ዘላ ኣጽዋር 100 ዘመናውያን ታንክታት፣ ከምኡውን ጸረ ነፈርቲ፣ ጸረ ታንክን ጸረ ድሩዓት መካይንን ዘጠቓልል እዩ። ብመሰረት መግለጺ ሚኒስትሪ ምክልኻል ደሴት ታይዋን፣ እቲ ጠለብ ናብ ዝምልከቶ መንግስታዊ ኣካል ኣሜሪካ ቀሪቡ ከም ዘሎ፣ ኣብ ሓጺር እዋን ድማ እወታዊ ምላሽ ክረክብ ትጽቢት ከም ዝግበር ተፈሊጡ ኣሎ። ኣሜሪካ ንደሴት ታይዋን ኣጽዋር ክትሸጠላ እንተ ደኣ ወሲና፣ እቲ ምስ ቻይና ዘለዋ ብሰንኪ ንግዳዊ ዘይምቅዳው ኣብ ወጥሪ ዝርከብ ዝምድና ናብ ዝኸፍአ ደረጅኡ ከም ዘንቆልቁል ተንተንቲ ፖለቲካ እቲ ከባቢ ይገልጹ። ቻይና ደሴት ታይዋን ኣካል ልኡላዊ ግዝኣታ ከም ዝኾነት፣ ኣድላይ እንተኾይኑ ኸኣ ወተሃደራዊ ሓይሊ ተጠቒማ ምስኣ ክትጽንብራ ከም እትኽእል ብተደጋጋሚ ክትገልጽ ጸኒሓ እያ። መራሕቲ ሃገራትን መንግስታትን ማእከላይ ኣሜሪካ ዋሕዚ ናይቶም ናብ ሕቡራት መንግስታት ኣሜሪካ ዝኣትዉ ዘለዉ ዜጋታቶም ንምግታእ ብሓባር ክሰርሑ ምዃኖም ሓቢሮም። እቶም መራሕቲ ነዚ ዝገለጹ፣ ምምሕዳር ፕሬዝደንት ትራምፕ ዋሕዚ ስደተኛታት ምስ ዘይግታእ ነተን ሃገራት ክገብሮ ዝጸንሐ ሰብኣውን ቁጠባውን ሓገዝ ከቋርጾ ከም ዝኽእል ድሕሪ ምጥንቃቕ እዩ። እቶም መራሕቲ ብ5 ሰነ ኣብ ጓቲማላ ኣብ ዘካየድዎ ርክብ፣ ነቲ ዘይሕጋዊ ተርእዮ ንምግታእ ዕድል ሽቕለት ንምፍጣር ክሰርሑ ምዃኖም ኣፍሊጦም። ዋሕዚ ካብተን ሃገራት ናብ ሕቡራት መንግስታት ኣሜሪካ ዝኣትዉ ስደተኛታት በብግዚኡ እናወሰኸ ከም ዝመጸ፣ ከም ሳዕቤኑ ድማ ኣብ ኣሜሪካ ጸጥታውን ማሕበረ ቁጠባውን ጸገማት ከም ዝፈጠረ እዩ ፕሬዝደንት ትራምፕ ዝወቅስ። ሜክሲኮ እውን ነቶም ብመሬት ኣቢሎም ዝሓልፉ ስደተኛታት ንምዕግታት ተረኣ ክትጻወት ከም ዘየላ ዝገልጽ ፕሬዝደንት ትራምፕ፣ ኣብ ልዕሊኣ ወሰኽ እታው ቀረጽ ከም ዝውስን ኣጠንቂቑ ኣሎ። ኣብ ኮሎምቢያ ቅድሚ 3 ዓመታት ዕጥቁ ዘውረደ ጉጅለ ፋርክ ዳግማይ ክዓጥቕ ብምጅማሩ፣ ኣብታ ሃገር ሓድሽ ምፍሳስ ደም ከይክሰት ተሰጊኡ። ብመሰረት ካብታ ሃገር ዝተመሓላለፈ ዜና፣ ኣብ 2016 ኣብ መንጎ መንግስትን እቶም ዕጡቓትን ስምምዕ ድሕሪ ምኽታሙ፣ ቁጽሪ ናይቶም ምስ ዕጥቆም ዝጸንሑ ኣባላት 300 ጥራይ ዝነበረ፣ ኣብዚ እዋን እዚ ናብ ልዕሊ 2300 ከም ዝበጽሐ ተፈሊጡ። ዕጥቂ ናይ ምምላስ ንጥፈታት ብዝለዓለ መልክዑ ይቕጽል ብምህላዉ፣ ኣብታ ሃገር ሓድሽ ጸጥታዊ ስግኣት ተፈጢሩ ከም ዘሎ እዮም ንኹነታት እቲ ከባቢ ዝከታተሉ ወገናት ዝሕብሩ። ንልዕሊ 50 ዓመታት ዕጥቃዊ ቃልሲ ዘካየደ ፋርክ፣ ፕሬዝደንት ኮሎምቢያ ዝነበረ ኹዋን ማኑኤል ሳንቶስ ብዝገበሮ ጻዕሪ፣ ኣብ 2016 ምስ መንግስቲ ስምምዕ ሰላም ብምኽታም፣ ኣብ ሰላማዊ ፖለቲካዊ ህይወት ክነጥፍ ከም ዝጸንሐ ጸብጻባት ይገልጹ። ሚስተር ሳንቶስ በቲ ዝገበሮ ልዑል ኣበርክቶ ተሸላሚ ኖቤል ሰላም ናይቲ ዓመት ክኸውን ከም ዝበቕዐ ይዝከር። እዚ ከምዚ ኢሉ እንከሎ፣ ኣብታ ሃገር ካልኣይ ዝዓበየ ዕጡቕ ጉጅለ ELN ዝፈጥሮ ጸጥታዊ ስግኣት እናዓበየ ይመጽእ ከም ዘሎ እውን ሰብ መዚ እታ ሃገር ኣፍሊጦም። ማእከል ናይቲ ኣብ መንጎ ኣሜሪካን ቻይናን ተፈጢሩ ዘሎ ንግዳዊ ምትፍናን ኮይኑ ዘሎ ግዙፍ ቻይናዊ ኩባንያ መፍረ ቴክኖሎጂ መራኸቢታትን ተንቀሳቓሲ ቴሌፎንን ህዋወ፣ ሓምሻይ ወለዶ መራኸቢታት ሩስያ ንምምዕባል ምስ ወሃቢ ኣገልግሎት ቴሌኮሙኒኬሽን ሩስያ ስምምዕ ከቲሙ። እቲ ውዕል ኣካል ናይቲ ፕሬዚደንት ቻይና ሺ ጂንፒንግ ካብ 5 ሰነ ኣብ ሩስያ ዘካይዶ ዘሎ ናይ ሰለስተ መዓልታት ናይ ስራሕ ምብጻሕ ኣብ ዝፍጽመሉ ዘሎ ኣብ መንጎ መንግስታትን ትካላትን ክልቲአን ሃገራት ዝኽተም ዘሎ ብቢልዮናት ዶላር ዝግመት ስምምዓት ምዃኑ ተገሊጹ። በቲ ስምምዕ መሰረት ህዋወ ኣብ ዝመጽእ ዓመት ናይ ሓምሻይ ወለዶ መራኸቢታት ሩስያ ኣማዕቢሉ ከዋድድ እዩ። ምምሕዳር ፕሬዚደንት ትራምፕ ንኩባንያ ህዋወ ኣብ መስርዕ ጸጥታዊ ሓደጋ ዘለዎም ግዳማውያን ትካላት ብምስፋር ንዝኾነ ካብ ኣሜሪካ ዝገብሮ ዕድጊ ፍሉይ ፍቓድ ክሓተሉ ከም ዝወሰነ ይዝከር። ብዘይካዚ ምምሕዳር ፕሬዚደንት ትራምፕ ኩባንያ ህዋወ ምስ መንግስቲ ቻይና ጥቡቕ ዝምድና ስለ ዘለዎ ተጠቃምነት ቴክኖሎጂኡን ፍርያቱን ንሃገራት ጸጥታዊ ሓደጋ ከም ዘለዎ ብምኽሳስ መሻርክቲ ሃገራት ኣብ ዘካይድኦ ምምዕባል ሓምሻይ ወለዶ መራኸቢታት ኣገልግሎት እቲ ቻይናዊ ትካል ከይጥቀማ እዩ ዝጉስጉስ። በዚ ድማ እቲ ኩባንያ ንናይ ሩስያ ቴክኖሎጂ መራኸቢታት ከማዕብል ኣብ ስምምዕ ምብጽሑ ልዑል ኣቓልቦ ማዕከናት ዜና ረኺቡ ኣሎ። ብዘይካዚ እቲ ስምምዕ ነቲ ኣብ መንጎ ሩስያን ቻይናን ተፈጢሩ ዘሎ ዝምድናን ምትእምማንን ዘጉልሐ ምዃኑ ክኢላታት እቲ ዓውዲ ይገልጹ። ኣሜሪካ ቀረብ ናይቲ ኣብ ምምዕባል ቴክኖሎጂ መራኸቢታትን ሓበሬታን ብሓፈሻ ፍርያት ዘመናውያን ተንቀሳቐስቲ ቴሌፎናት ድማ ብፍላይ ኣገዳሲ ዝኾነ ስሑው መሬታዊ ማዕድን ንምርግጋጽ ምስ ዝዕድና ሃገራትን ትካላትን ዝርርብ ከተካይድ ከም ዝጀመረት ተሓቢሩ። እቲ ዝርርብ ሚኒስትሪ ምክልኻል ኣሜሪካ ማለት ፔንታጎን ብውክልና የካይዶ ከም ዘሎ ኣፈኛ እቲ ሚኒስትሪ ብ5 ሰነ ኣፍሊጡ። ፔንታጎን ነዚ ስጉምቲ እዚ ዝወስድ ዘሎ ቻይና እቲ ኣሜሪካ ኣብ ልዕሊ እታው ፍርያታ ትገብሮ ዘላ ወሰኽ ቀረጽን እገዳን ምስ ዘየቋርጽ ሰደድ ናይቲ ኣገዳሲ ማዕድን ናብ ኣሜሪካ ደው ከም ተብሎ ድሕሪ ምጥንቃቓ እዩ። ብመሰረት ጸብጻባት ቻይና ትሕቲ ሓደ ሲሶ ካብ ጠቕላላ ዕቑር ጸጋታት እቲ ማዕድን ከም ትውንን ልዕሊ 80 ሚእታዊት እታው ኣሜሪካ ናይቲ ማዕድን ድማ ካብ ቻይና ምዃኑ ጸብጻባት የነጽሩ። በዚ ቻይና ትህቦ ዘላ መጠንቀቕታ ልዑል ቁጠባዊ ኣገዳስነት ዘለዎ ኢንዱስትሪ ምምዕባል ቴክኖሎጂ መራኸቢታት ብሓፈሻ ተንቀሳቐስቲ ቴሌፎናት ድማ ብፍላይ ብኸቢድ ከይጽሎ ዝሰግአት ኣሜሪካ ምስ ኣብ ኣፍሪቃ ዝርከባ ብንኡስ ዓቕሚ ዘፍርያ ሃገራትን ትካላትን ክትዘራረብ ተገዲዳ ኣላ። ኣብ መንጎ ኣሜሪካን ቻይናን ተፈጢሩ ዘሎ ንግዳዊ ምትፍናን ናብ ዝለዓለ ጥርዙ ዓሪጉ ከም ዘሎ ብዝግለጸሉ ዘሎ ክልቲአን ሃገራት ንግዳዊ ማሕንቆታት ምእጋድ ንጥፈታት ገለ ወሰንቲ ትካላትን ምቁራጽ ሰደድ ኣገደስቲ ጥረ ነገራትን ፍርያትን ዘጠቓልል ስጉምትታት ብምውሳደን እቲ ኩነታት መመሊሱ ይብእስ ከም ዘሎ ቁጠባዊ ተንተንቲ ይገልጹ። ዝኸበርኩም ተዓዘብቲ፣ ነዚ ዕለት ተዳለወ ዜናዊ መሰናድኦና ኣብዚ ተፈጺሙ ኣሎ። ስለ ምክትታልኩም ኣዚና ነመስግን። ሰላም። ሰላም፣ ከመይ ጸኒሕኩም ክቡራት ተዓዘብቲ ዕለታዊ ዜና ስፖርት? እንሆ ዜና ዘቕርበልኩም ሚካኤል ሓድጉ። ሓበሬታ ንኹሉ ኣፍቃሪ ስፖርት። እቲ ንኣዋርሕ መመላእታ ልዑል ምድላዋት ክካየደሉ ዝጸንሐ፣ ኣብ ዓመት ሓደ ግዜ ጥራይ ዝካየድ ውድድር ጉያ ኣስመራ ማራቶን እንሆ ግዜኡ ኣኺሉ። እዚ ዕድመን ጾታን ዘይፈሊ ስፖርታዊ ፍጻመ፣ ሎሚ ዓመት ፍልይ ዝበለ ሓባራዊ ጉያ ሓቒፉ፣ ሰንበት 9 ሰነ ኣብ ቀንዲ ጎደናታት ኣስመራ ክካየድ እዩ። ኣብ ሓባራዊ ጉያ ኣስመራ ማራቶን ክሳተፍ እየ። ክሳተፍ እየ። ክሳተፍ እየ። ክሳተፍ እየ። ክሳተፍ እየ። ኣብዚ ናይ ምብራቕ ኣፍሪቃ ኣትሌታት እውን ብርክት ዝበለ ሽልማት ንምውሳድ ዝወዳደሩሉ መድረኽ ብምስታፍ፣ ነቲ ኣጋጣሚ ድምቀት ንወስኸሎም። ሓባራዊ ጉያ ኣስመራ ማራቶን 2019 ካብ ከባቢ ሲቲ ፓርክ ተበጊሱ ኣብ ማእከል ሜዳ ባሕቲ መስከረም ዝዛዘም እዩ። ውድድር ጉያ ኣስመራ ማራቶን ንምዕዋት ቆጸራ ን9 ሰነ ሰዓት 7 ናይ ንግሆ ኣብ ከባቢ ሲቲ ፓርክ ንራኸብ። ኣዳላዊት ኮሚቴ ኣስመራ ማራቶን። ዞባ ሊግ ዞባ ደቡብ ይቕጽል ኣሎ። ደቀምሓረ ንሰንዓፈ የእንጊዳ ነይራ። ኣብ ናይ ቅድሚ ዕረፍቲ ጸወታ መበል 25 ደቂቕ ደቀምሓረ ካብ ቢንያም ገብረእግዚኣብሄር ብዝረኸበታ ሸቶ 1-0 መሪሓ ንዕረፍቲ ወጺኣ። ድሕሪ ዕረፍቲ ኣብ ዝቐጸለ ጸወታ ተጻወቲ ሰንዓፈ ማዕረ ትገብሮን ሸቶ ንምርካብ እኳ ተጻዕሩ ክሰልጦም ግን ኣይከኣለን። ደቀምሓረ ከኣ 1-0 ብምዕዋት ኣገደስቲ ሰለስተ ነጥቢ ኣኪባ። ዝስዕብ ጸወታ ደቀምሓረ ኣንጻር መንደፈራ ክኸውን እዩ። ቤልጂማዊ ተጻዋታይ ቸልሲ ኤዲን ሃዛርድ ናብ ሪያል ማድሪድ ክሰጋገር ቸልሲን ሪያል ማድሪድን ተሰማሚዐን። ብመሰረት ካብ እንግሊዝ ዝፍኖ ዘሎ ሓበሬታ፣ እዘን ክለባት ነዚ ተጻዋታይ ብ88.5 ሚልዮን ፓውንድ ንክለዋወጦ እየን ተሰማሚዐን ዘለዋ። ሃዛርድ ምስ ክለቡ ቸልሲ ክሳዕ 2020 ዘጽንሕ ውዕል እኳ እንተለዎ፣ እቲ ተጻዋታይ ግን ዝሓለፈ ሰሙን ክለቡ ዋንጫ ኤውሮፓያን ሊግ ምስ ጨበጠት ካብታ ክለብ ክወጽእ ከም ዝደሊ ጋህዲ ከም ዝገበረ ይፍለጥ። ክቡራት ተዓዘብቲ፣ ዕለታዊ ዜና ስፖርት ኣብዚ ይፍጸም። ሰላም።